እንኳዕ ደሓን መጻኹም። እንኳዕ ሰላም ኣራኸበና። እቲ ናይ ሎማዓንቲ ምርኻብና ናይ ወረቐትና ቢሮ ምክፍፋል ይኸውን። እዚ ወረቐት፣ እዚ ቢሮ ዝሃቡና ግዱሳት ወገናት ደሞ እስክርቢቶ ወይም ቢሮ ኣብ ከተማ ኣክሱም ዕቑባይ ዝተብሃለ ሓገዝ ኣቕሪብልኩም ኣሎ። ወረቐት ደሞ ሓደ ዲስካ ወይ ደሞ 500 ፍረ ወረቐት ንኹልኹም ኣብፅሐለይ ኢሉ ፀሃየ ወዲ ሓው ክንፈ ዝበሃል ሳጉኡ ሂቡኩም ኣሎ ወይም ደሞ ሂቡና ኣሎ። በዚ መሰረት ደሞ እዚ ወረቐት ስነ ስርዓት ዕደላ ንገብር ኣለና። ብጣዕሚ ኢና ክነመስግኖም ዝግበአና። ሕጂ ካባኻትኩም እውን ከተመስግኑለይ ትሕትና ንገልፅ። መጀመርታ ብምቕፃል እዚ ኣሕዋትና ዝሰደድኩምልና ወረቐት በፂሑና ኣሎ። 20 ወረቐትን ከክልተ ቢሮን በፂሑና ኣሎ። እና ነዚ ሓገዝ እዚ ንኽንረክብ ዝገበርኩም ኣሕዋትና ብጣዕሚ ኢና ነመስግን፣ የቐንየልና። እዚ ንዓና ቀሊል ሓገዝ ኣይኮነን። ምስቲ ሕዚ ዘለና ፀገም ብጣዕሚ ኢና ነመስግን፣ የቐንየልና። እቲ ሓገዝ ብጣዕሚ እዩ ዘድልየና። ካብቶም ኣድለይቲ ነገራት ሓደ ሽት እዩ። ዝተፈላለዩ ነገራት ስለ ንጥቀመሉ ሽት ብሰፊሑ ብዙሕ እዩ ዘድልየና። ኣሳይመንታት ኣሎ፣ ካልኦት ካልኦት ስለ ዘለና ብዙሕ ኣብኡ እውን ተፀጊምና ነርና። ንሓንቲ ወረቐት እስካብ 2 ቅርሺ ልዕሊ እናኸፈልና ኢና ንገዝኣ ነርና። እዚ ሓገዝ ብምግባርኩም ብእውነት ናይ ብሓቂ ኢና ኣመስጊና። ኩሉ ሰብ ኣመስጊና። ሓደ ክልተ ኢና ወፂና ስና ንዛረብ ዘለና እምበር ኩሉ ሰብ ኣመስጊኑ እዩ። ስለዚ ሓገዝኩም ቀፃሊ ክኸውን ተስፋ ንገብር። የቐንየልና፣ ብጣዕሚ ኢና ኣመስጊና። እሺ፣ ነዚ ሓገዝ ዘብፃሕኩምና ወገናት፣ ግዱሳት ወገናት ብጣዕሚ ኢና ነመስግን። 20 ወረቐትን ከክልተ ቢሮን ንዓና ዓብዪ ሓገዝ እዩ። እንደገና ቀፃልነት ንክህልዎ ብጣዕሚ ኢና ነመስግን። ንዝፀዓረልና ኣኽዋል እውን ብጣዕሚ ኢና ነመስግን ማለት እዩ። ቀፃሊ። ኦኬ፣ ብጣዕሚ ኢና፣ ከመይ ውዒላትኩም? እግዚኣብሔር ይመስገን። ናት ምስጋና ምሃብ እንድዩ። ባይዘወይ ከምዚ ዓይነት ፃዕሪ ጌርካ ከምዚ ዓይነት ሓገዝ ምርካብ ቀሊል ኣይኮነን። ከም ዘለዎ ኮይኑ ከም ንፈልጦ ኩሉ ነገር እንዳ ሰብ ክትከይድ ከለካ እንታይ ዓይነት ገፅ ይህሉ ይኸውን ከቢድ እዩ። ግን ነዚ ዝተረድኡ ሰባት ድማ እዚ ዓይነት ሓገዝ ዘካይዶም ኣለዉ። So thank you፣ ብጣዕሚ ኢና ነመስግን። ካብኡ ካብዚ ቀፂሉ ካልኦት ሰባት እውን ንክስዕቡ ኢና ንላቦ። ከምዚ ዓይነት ሓገዝ ቀሊል ጌርና ከም ዘይረኣናዮ ብጣዕሚ ከም ነመስግን በዚ ኣጋጣሚ ከመስግን ይደሊ፣ ብስም እግዚኣብሔር ከመስግን ይደሊ። የቐንየለይ። ኩላትኩም። እሺ፣ ክቡራት፣ ብጣዕሚ ኢና ኣመስጊንና። ተቐበልቲ እውን ሪኦም ኣለዉ። በታ ዝተባሃልክዋ መሰረት እውን እዛ ቀረፃ እዚኣ ኣድላይት ብምዃና ቀሪፅናያ ኣለና። እዚኣ እውን ሪሲት ኮይና እውን ክትቅመጥ ስለ ዝኾነት እውን እና ዝሓገዝኩምና ብጣዕሚ ኢና ነመስግን። ካልኦትኩም እውን ንኣሰር እዚ ንክትከታተሉ ብሽም ኣቦ ወንበር ናይዚ ጉዳት ኣካል ማሕበር መምሃራን ኮሌጅ ይሕብር። የቐንየለይ፣ የቐንየለይ።